ጸብጻብ ሃገራዊ ድሕነት ሽወደን ብህጹጽ ክቐርብ ሚኒስተር ጉዳያት ወጻኢ ሽወደን ሓቲታ ኣብ ልዕሊ ኩባንያ ቴሌኮም ኤሪክሰን መርመራ ብልሽውና ከም ዝተጀመረ ተሓቢሩ። ሰላም ዝኸበርኩም መደብና እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 22 ሚያዝያ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ኣብ ስቱድዮ ምስ ዘለዉ ኩሎም መሳርሕተይ ምሳና ክጸንሑ ዝዕድመኩም መሓር ብርሃኔ ናብዞም ዝሰማዕኹሞም ቀንዲ ክልተ ርእስተ ዜናታትን ካልኦትን ዘጠቓለሉ ዝርዝር ዜናታት ከሰጋግረኩም እየ። ሰናይ ምክትታል። ጸብጻብ ህልው ኩነታት ሃገራዊ ድሕነት ሽወደን ካብ ተቐዲሙ ተሓሲቡሉ ዝነበረ ናይ ግዜ ገደብ ብዝቐልጠፈ ንኽውዳእ ከም ትደሊ ሚኒስተር ጉዳያት ወጻኢ ሽወደን ወይዘሮ ኣን ሊንደ ገሊጻ። እቲ ጸብጻብ ብወኪላት ኩሎም ሰልፍታት ባይቶ ሽወደን ዝካየድ ኮይኑ ጉዳይ ተኽእሎ ኣባልነት ናቶ እውን ዘጠቓልል ከም ዝኾነ ክሕፍለጥ ተኻኢሉ ኣሎ። እዚ ጸብጻብ ኣቐዲሙ ክሳብ መወዳእታ ወርሒ ግንቦት ክውዳእ እዩ ተባሂሉ እኳ እንተነበረ ወይዘሮ ኣን ሊንደ ግና ክሳብ 13 ግንቦት ክዛዘም ድሌት ከም ዘለዋ ነዚ ብምምልካት ንሬድዮ ሽወደን ኣብ ዝሃበቶ ሓበሬታ ኣመልኪታ ኣላ። ተቃዋሚ ሰልፊ ዓቃባዊ ማእከላይ እውን ነዚ መስርሕ ክቀላጠፍ ከም ዝደሊ ከም ዝሓበረ እቲ ጸብጻብ ወሲኹ ኣረዲኡ። ኣብዚ ሰሙን እዚ ዓቀብቲ ሕጊ ኣሃዱ ጸረ ብልሽውና ሽወደን ንጉዳይ ኩባንያ ቴሌኮም ኤሪክሰን ኣመልኪቶም ኣፈናዊ ምርመራ ምኽፋቶም ተፈሊጡሎም። እዚ ምርመራ እዚ እቲ ኩባንያ ኣብ ዓመታት 2013 ስጋብ 2019 ኣብ ሃገር ዒራቅ ፈጺሞ ዝበሃል ጉቦ ክርኢ ከም ዝኾነ ክፍለጥ ተኻኢሉ ኣሎ። ቅድሚ ምጅማር እዚ ኣፈናዊ ምርመራ ዋና ካየዲ ስራሕ ኤሪክሰን ቦርየ ኤሆልም ኣብ ዘውፅኦ ጋዜጣዊ መግለጺ ነባሪ ለውጢ ንምርግጋጽ ከምኡውን ስነ ምግባርን ሕግን እቲ ኩባንያ ንምምሕያሽ ብተወፋይነት ክሰርሕ ምዃኑ ከም ዘስመረሉ ተሓቢሩ። ኣቦ ወንበር ኣህጉራዊ ተሓታትነት ሽወደን ኡልሪክ ኣሽሹድ ብዛዕባ ኣብ ኩባንያታት ሽወደን ዘሎ ብልሽውና እዚ ንምስሊ እቲ ሃገር ብኸመይ ከም ዝጸልዎን ኣመልኪቱ ብዝሃቦ መብርሂ ኤሪክሰን ኣብ ዝሓለፈ 17 ዓመታት ኣብ 5 ዝተፈላለየ ሃገራት ማለት ጅቡቲ፣ ቻይና፣ ቪየትናም፣ ኢንዶኔዝያን ኩዌትን ዝተረጋገጸ ናይ ብልሽውና ፋይል ከም ዘለዎ ድሕሪ ምጥቃስ እዚ ስርዒታዊ ብልሽውና ከም ዘሎ ዘመልክት ከም ዝኾነ ተሓቢሩ። ብሓፈሽኡ ኩባንያታት ሽወደን ኣብተን ብግቡእ ዘይዓያ ቀዳሞት 6 ዝርዝራት ምህላወንን እዚ ድማ ዘሻቕል ተርእዮ ምዃኑን ንናይ ሽወደን ናይ ወጻኢ ምስሊ ዘበላሹ ምዃኑ እቲ ሓበሬታ ወሲኹ ገሊጹ ኣሎ። ስደተኛታት ኣመልኪቱ ሓደሽቲ ስደተኛታት ኣብ ዝቐልጠፈ ስራሕ ንኽረኽቡ መንግስቲ ዘውፅኦ ሓድሽ ፕሮግራምን ውጥንን ምጥያስ ብትሕዝቶ ሓደ እዩ። ምንም እኳ ሓደ ሓድሽ ነገር ዘይብሉ እንተኾነ ብብርቱዕ ይንቀፍ ከም ዘሎ ተፈሊጡ ኣሎ። ተሳተፍቲ ናይቲ ጽዑቕን ንዓመት ዝካየድ ፕሮግራም ብዝቐልጠፈ ቋንቋ ሽወደን ዝመልክሉ ኮርሳት ከምኡውን ናይ ሙሉእ እዋን ናይ ተልመደን ሞያ ከም ዝወስዱ ዝገብር ከም ዝኾነን እንተኾነ ግን ነቐፍቲ ነዚ ተባሂሉ ዝውሰድ ናይ ስልጠና ኮርስታት ምስቲ ንመጣየሲ ተባሂሉ ን2 ዓመት ዝወሃብ ፕሮግራም ምንም ፍልሊ የብሉን ብምባል ከም ዝነቕፍዎ ተፈሊጡ ኣሎ። ነዚ ብዝምልከት ምስ ሬድዮ ሽወደን ዝተገበሩ ቃለ መጠይቃትን ጸብጻባትን እዚ ጉዳይ ኣመልኪቶም ከም ዝሕብርዎ እቶም ንስደተኛታት ንቐልጡፍ ናብ ስራሕ ዝዋፈሩሉ ሓድሽ መንግስታዊ ውጥን ምስ ቅድሚ ሕጂ ዝነበረ ውጥን ሓደ ዓይነትን ፍልሊ ዘይብሉን ኢሎም ከም ዝነቕፍዎ እውን ተሓበሬታ ረዲኡ። ጎነፃዊ የማናዊ ጥሩፍነት ከምኡውን ጎነፃዊ ሰላማውነትን ቀንዲ ስጋኣታት ግብረ ሽበራ ሽወደን ምዃኖም ሃገራዊ ማእከል ምግምጋም ስጋኣታት ግብረ ሽበራ ብዘውፅኦ ዓመታዊ ትንተና ኣቃሊዑ። እቲ ቤት ጽሕፈት ንስጋኣታት ግብረ ሽበራ ኣመልኪቱ ብዘውፅኦ መመልከቲ ነቲ ምዕቃን ልዕል ኣቢሉ ካብ 5.3 ነጥቢ ከም ዝሃቦ ተፈሊጡ ከም ዘሎ እቲ ሓበሬታ ረዲኡ። እዚ ገምጋም ምስቶም ካብ 2016 ጀሚሮም ዝተኻየዱ መጽናዕትታት ከም ዝመሳሰሉ እውን ተመልኪቱ ኣሎ። ካብ 2016 ኣትሒዙ ዝማእከል ሽወደን ኣብ ዝለዓለ ስግኣት ግብረ ሽበራ ምህላው ከጠንቀቕ ምጽንሑ ዝዝከር እዩ።
تكتاتلو ዘለኹም ሃርሞኒ ሚድያ እዩ ድሕሪ ዝሓፂር ኩነታት ኣየር ዝሰሙን ናብ ሓፀርቲ ዜናታት ከሰጋግረኩም ምሳና ጽንሑ ኣብ ርእሰ ከተማ ሃገረ ኖርዌይ ኦስሎ ዝቕመጥ ሓደ ሰብኣይ ኣብ ክልል ዕድመ 14-16 ዝርከቡ 41 ቆልዑ ጾታዊ ዓመፅ ብምፍጻሙ ተጠርጢሩ ከም ዝተኸሰሰ ተፈሊጡ። እቲ ክሲ ትማሊ ረቡዕ ኣብ ቤት ፍርዲ ወረዳ ኦስሎ ተጀሚሩ ከም ዘሎን ዝበዝሐ ጾታዊ ምድፋር ኣብ ዓመት 2018 2020 ብመገዲ ስናፕቻት ዝተባህለ ማሕበራዊ ገጽ ከም ዝተፈጸመ ኤንኣርኮ ሓቢሩ ኣሎ። ዝበዝሑ ካብዞም ጾታዊ ዓመፅ ዝተፈጸሞም ቆልዑ ሽዑ ዕድሚኦም ትሕቲ 14 ከም ዝነበሩን እዚ ከዓ ዓቢ ወንጀል ከም ዝኾነን ክብል ኣኽባሪ ሕጊ ቤት ፍርዲ ወረዳ ኦስሎ ዳንኤል ሶሊ ንጋዜጣ ቬጌ ኣብ ዝሃቦ ሓበሬታ ኣመልኪቱ። እቲ ክሱስ ነዘን ህፃናት ኣዋልድ ስእልታትን ቪድዮን ካልእ ምሕታቱን ንገሊአን ድማ ገንዘብ ምኽፋሉን ኣብቲ ክሲ ተመልኪቱ ከም ዘሎን እዚ ሰብኣይ ኩነታት ንሓንቲ ካብዞም ግዳያት ኣሻቒልዎ ናብ ፖሊስ ድሕሪ ምምልካቱ እቶም ካልኦት ግዳያት ብምርመራ ፖሊስ ከም ዝተረኽቡ ተሓቢሩ ኣሎ። ኣብ ቤት ተኸሳሲ ፖሊስ ክሳብ 40,000 ዝኾኑ ጾታዊ ዓመፅ ቆልዑ ዘርኢ ስእልታትን ቪድዮን ምርካቦም ዝገለጹ ፖሊስ እዚ ናይ ፍርዲ መስርሕ ክሳብ መወዳእታ ግንቦት ክቕጽል ከም ዝኽእል ኣመልኪቶም ኣለዉ። መንግስቲ ዴንማርክ ልክዕ ከምቲ ናይ ሃገረ ብሪጣንያ ኣብ ሃገሩ ዝርከቡ ሓተቲ ዕቑባ ጉዳዮም ኣብ ሩዋንዳ ኮይኑ ክረአይ ምስ መንግስቲ ሩዋንዳ ዝርርብ ምጅማሩ ኣፍሊጡ ኣሎ። መንግስቲ ዴንማርክ ኣብ ዝሓለፈ 10 ዓመታት ስደተኛታት ናብ ሃገሩ ከይኣትዉ ንምክልኻል ተረርቲ ፖሊስታት ከተኣታቱ ምጽንሑ ዝዝከር ኮይኑ ብፍላይ ኣብ ዝሓለፈ ዓመት ናብቲ ሃገር ዝኣትዉ ሓተቲ ዕቑባ ኣብ ካልእ መሻርክቲ ሃገር ማእከል ሓተቲ ዕቑባ ብምኽፋት ጉዳዮም ኣብኡ ኮይኑ ክረአይ ዝብል ሕጊ ምጽዳቓ ዝዝከር እዩ። ኣብቲ እዋን እቲ ብመንግስቲ ዴንማርክ ዝጸደቐ ሓድሽ ሕጊ ብትካላት ተጠበቕቲ ሰብኣዊ መሰላትን ብሕቡራት ሃገራትን ብኮሚሽን ሕብረት ኤውሮፓን ተሪር ነቐፌታ ገጢምዎ ከም ዝነበረ ይፍለጥ። ሃገረ ዴንማርክ ነቲ ሕጊ ምስ ተጽደቐቶ ነቶም ስደተኛታት ተቕበለላ መላፍንቲ ሃገር ምስኣና ኣብ እዋኑ ገሊጻ ምንባራ ዝዝከር ኮይኑ ሕጂ ግን ምስ መንግስቲ ሩዋንዳ ብወግዒ ዝርርብ ምጅማር ኣፍሊጣ ኣላ። መንግስቲ ሩዋንዳ ንጹር ብዘይኮነ መንገዲ ዝተፈላለዩ ስደተኛታት ካብ ዝተፈላለየ ሃገራት ናይ ምቕባል ፖሊሲ ብምትግባር ትሰርሕ ከም ዘላ ጸብጻባት የመልክቱ። ትካል ምውሃሃድ ሰብኣዊ ጉዳያት ሕቡራት ሃገራት ኦቻ ኣብ ትግራይ ወረዳ ኢሮብ ልዕሊ 33,000 ሰብ ንህይወቶም ኣብ ዘስግእ ኩነታት ሓደጋ ጥሜት ከም ዝርከቡ ኣፍሊጡ። እቲ ትካል ኣብዚ ሰሙን ኣብ ዘውፅኦ ሓድሽ ጸብጻብ ኣብ ክልላት ዓፋርን ኣምሓራን ምምሕያሽ ሰብኣዊ ኩነታት እንተሎ እኳ ብፍላይ ኣብ ትግራይ ሕፅረት ሰብኣዊ ረድኤት ነዳድን ገንዘብን በዳሂ ኮይኑ ከም ዘሎ ሓቢሩ ኣሎ። ምብራቕ ትግራይ ወረዳ ኢሮብ 65 ሚእታዊት ነበርታ ኣዝዩ ዝኸፍአ ሕፅረት መግቢ ከም ዘጋጥሞምን ናብቲ ከባቢ ምብጻሕ ከም ዘይተኻእለን ሓቢሩ። ኣብ መጋቢት ብሓፈሻ ምብራቕ ትግራይ ከኣብ ሰንኪ ኣብቲ ከባቢ ዝኽሰት ጎነፅን ድሩት ተበጻሕነትን ልዕሊ 87,000 ነበርቲ ምምዝባሎም እቲ ጸብጻብ ወሲኹ ኣመልኪቱ። ወታደራት ኤርትራ ኣብ ዝበዝሓት ወረዳ ተቆጻጺሮም ከም ዘለዉ መራሕቲ ትግራይ ዝገለጹ ከም ዝኾኑን ንወረዳ ኢሮብ ሓዊሱ ኣብ ከባቢ ዶባት ወታደራዊ ጎንፅታት ከም ዘሎ እቲ ጸብጻብ ኣመልኪቱ ኣሎ። ዝኸበርኩም ተኸታተልቲ መደብ ሃርሞኒ ሚድያ ንሎሚ ዓርቢ ዝተዳለወ ናይ ዜና መሰናድኦ ዞም ስጋብ ሕጂ ክትከታተልዎም ዝጽናሕኩም እዮም። ንምክትታልኩምን ጻኒሒትኩምን እንዳመስገንኩ ኣብ ዝመጽእ ዘሎ ሶኒ ስሩዕ ናይ ዜና መደብና ስጋብ ንራኸብ ብሩኽ ናይ ዕረፍትን ቀዳመ ሰንበትን ጊዜን ክኾነልኩም እንዳተመነኹ ንኹልኹም ምእመናን ክርስትና ኣብ ናይ ጾመ ሕማማት ከምኡውን ኣብ ዝመጽእ ዘሎ ሰንበት ኣፋስጋ ምኽባር ርሑስ በዓለ ትንሣኤ ክገብረልኩም እንዳተመነኹ ሶኒ ስጋብ ንራኸብ በዚ ክፍለየኩም እየ። ሰላም ንሓንኩኑ።
ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ